ደጋጊምኪ ድመቒ ከም ሓቂ። ምስ ሰብኣየይ ዝተፈታሕናላ ህሞት ፍጹም ካብ ዝኽረይ ክትሃስስ ኣይትኽእልን። ክሳብ ሕጂ እያ ብንጹር እትረኣየኒ። ምስ ሰብኣየይ ኣብ ዝሓለፈ ዓመት ነይሩ ፍትሕና። ኣብ ሓንቲ ጸባብ ናይ ሕጊ ቤት ጽሕፈት ምስ ሰብኣየይ ፊት ንፊት ኮፍ ኢልና ነይርና። ኣብ መንጎና ዝነበረ ጠረጴዛ ናይ ፍትሕ ወረቐት ተቐሚጡሉ ነይሩ። እቲ ጠበቓ ብትሑት ድምጺ ተዛሪቡ ምስ ወድአ፣ በዓል ቤተይ ቀልጢፉ ፈረመ። ብድሕሪኡ ኣነ እውን ፒሮ ዝሓዘ ኢደይ እንዳንቀጥቀጠ ፈረምኩ። ኣብ ናይ ክልቴና ገጽ ድኻምን ሓዘንን ባዶነትን ይንበብ ነይሩ። ብድሕርዚ ካብቲ ቤት ጽሕፈት ምስ ወጻና፣ ኣብቲ ጎደና ናብ ዝተፈላለየ ሸነኽ ተጓዒዝና። ኣነ ግልጽ ኢለ ኣይረኣኽዎን ነይረ። ንሱ እውን ዝረኣየኒ ኣይመስለንን። ናይ 20 ዓመት ሓዳር ብኸምዚ ከም ቀሊል ፈሪሱ እዩ። ሰላም ዝኸበርኩም ተኸታተልቲ እዛ ዛንታ፣ ፕሊስ ኣብ ቻነል ሓደሽቲ ተኾንኩም ሳብስክራይብ ግበሩ፣ ላይክ ሃብዎ ነዚ ቪድዮ። ኣበይ ሃገር ኮይንኩም ዛንታ ትሰምዑ ኣለኹም ከኣ ቦታ ኮመንት ግደፉልና። ብዝተረፈ ግን ክንቅጽለልኩም ዛንታና። ነቢያት እየ ዝበሃል። ሕጂ 41 ዓመት ገይረ ኣለኹ። ቅድሚ እቲ ዛንታ ምቕጻለይ፣ ከምዚ ኸማይ ተፋቲሕኽን ጽምዋ ዝስምዐክን ትርጉም ምንባር ዝጠፍኣክን እንድሕር ሃሊኽን፣ እዚ ዛንታ ክሳብ መወዳእታ ስምዓኦ። ብዙሕ ክተትርፋሉ ኢኽን ድማ፣ ናብ ካልኦት ንኽበጽሕ እውን ሸር ምግባር እንተትኽእላ ብጣዕሚ ጽቡቕ ነይሩ። በዓል ቤተይ ጴጥሮስ ይበሃል። ጴጥሮስ ጓል 19 ዓመት እንከለኹ እዩ ተመርዕዩ ናብዛ ሃገር ናብ ኖርወይ ዘምጸኒ። ኣብ ፈለማ ንሱ ሕያዋይን ትሑትን ኣበርቲዑ ዝሰርሕን ጽቡቕ ገይሩ ዝሕዘኒ ነይሩ። ምስ ሰብኣየይ ብዙሓት ደስ ዘብሉ ሓጎስ፣ ፍቕሪ፣ ምክእኣል ዝተመልኦ ናይ ሓዳር መዓልታት ኣሕሊፍና ኢና። ክልተ ቆልዑ፣ ሚኪኤለን ሕልናን ዝበሃሉ ጓልን ወድን እውን ወሊድና ኢና። ብልክዕ ከም ዝኾነ ስድራ ቤት ሓደ ሓደ መዓልቲ ቀለልቲ ጸገማት የጋጥሙና ነይሮም እዮም። ግና ወላ ሓንቲ መዓልቲ ከይሓደሩ ኢና ንፈትሖም ነይርና። ግን ደሓር መስተ ኣብ ሓዳርና ክኣቱ ጀሚሩ። ኣብ ፈለማ ጴጥሮስ ሓሓሊፉ እዩ መስተ ዝሰቲ ነይሩ። ድሕሪ ስራሕ ንእሽተይ ክዛነ ይገብረኒ እዩ ኢሉ ምኽንያት የቕርብ። ኣነ እውን ኣብ ትዕዝብተይ ኣእተኽዎን ኣይዛረብን ነይረ። ግን እናጸንሐ እቲ መስተ ብቐጻሊ ብተደጋጋሚ እንዳኾነ ክመጽእ ጀመረ። ምሸት ጥራይ ዘይኮነስ ዋላ ቀትሪ እውን ይሰክር ነይሩ። ሰኺሩ እንክመጽእ ንምንታይ ኢለ እንክሓቶ ብሓይሊ ቃል ይምልሰለይ። ሓደ ሓደ ግዜ ድማ ከም ዝገድፎ ቃል ይኣትወለይ ነይሩ። ግን ጴጥሮስ ኣብ ቃሉ ኣይተረኽበን። ብሰንኪ መስተ ስርሑ ስኢኑ፣ ገንዘብ እውን ክሕዝ ኣይክእልን ነይሩ። መስተ ንኽገድፎ ኣብ ጎኑ ኮይነ ብዙሕ ይፍትን ነይረ። ብዛዕባይ፣ ብዛዕባ ቆልዑና ክሓስብ የዘኻኽሮ። ዋላ ናይ ሕክምና ሓገዝ ክረክብ ይዛረቦ ነይረ። ግን ንሱ ኣይሰምዓንን። ደሓን ከም ዘሎ ጸገሙ ኣነ ጥራይ ምዃነይ ይገልጸለይ ነይሩ። ብዙሓት ምሸታት ኣብ ዓራት ንበይነይ ኮይነ ይነብዕ ነይረ። ምስ ግዜ ክመሓየሽ ይኸውን እዩ ዝብል ተስፋ ነይርኒ። ግን ጴጥሮስ ኣይገበሮን። ክልቲኦም ደቅና እናዓበዩ እንክመጹ ናይ ኣቦኦም ባህሪ ከስተውዕሉሉ ጀመሩ። ሰኺሩ መጺኡ ዝበዝሐ ግዜ ኣብ ድቃስ እንከሕልፎ፣ ንዓይ ድማ ብሓይሊ ቃል ይዛረበኒ። ኩሉ ሕማቕ ባህሪ ኣቦኦም ይዕዘቡ ነይሮም። ግና ኣነ ኩሉ ዝስምዓኒ ከዊለ ክንከባኸቦም ይጽዕር ነይረ። ሓደ መዓልቲ እቲ በኹር ውላድና ሚኪኤለ፣ "ማማ፣ ንምንታይ ኢኺ ምስ ባባ ዘለኺ? ክሳብ መዓስ ኢኺ ከምዚ ኢልኪ ክትቅጽሊ? ዘይትፈትሕዮ?" ኢሉ ተዛሪብኒ። ሕሰብዎ፣ ሽዑ ሚኪኤለ ወዲ 16 ዓመት ጥራይ እዩ ነይሩ። ስቕ ኢለ ደሓን ከም ዘለኹ ብኽምስታ ጥራይ መለስኩሉ። ጴጥሮስ ጠቕሊሉ ናብ ሓዳርና ገንዘብ ምምጻእ እንከቋርጽ፣ ናብራና ኣዝዩ ከቢድ ኮይኑ ነይሩ። ወጻኢታትና በይነይ ንምሽፋን ንነዊሕ ሰዓታት ክሰርሕ ጀሚረ። እቲ ኣታዊታት ንዓና እውን እኹል ስለ ዘይነበረ ድማ፣ ናብ ዓዲ ዝሰደሎም ዝነበርኩ ሰልዲ ደው ከብል ተገዲደ ነይረ። በዚ ድማ ሕፍረት ይስምዐኒ፣ ግን ኣማራጺ ኣይነበረንን። ጴጥሮስ ኣብ ኢዱ ዝነበረ ገንዘብ እንክውዳእ፣ ንመስተ መግዝኢ ኣቑሑት ክሸይጥ ጀመረ። መጀመርታ ዝሸጣ ቴሌቪዥን እያ ነይራ። ቀጺሉ ድማ ናይ ቃል ኪዳንና ካቲም ክሸጣ ክኢሉ። ምንም እኳ ውሽጠይ እንተተጎድአ፣ ሕጂ እውን ኣብ ሓዳረይ ጸኒዐ ክቕጽል መሪጸ። ምኽንያቱ ደቀይ ብዘይ ኣቦ ክዓብዩ ይደሊ ኣይነበርኩን። ምኽንያቱ እንድሕር ግዜ ሂበዮ፣ ፍቕሪ ሂበዮ፣ ጽባሕ ክልወጥ እዩ ዝብል ሓሳብ ነይርኒ። መስተ ከቋርጽ እዩ ዝብል ሓሳብ ነይርኒ። ግን ኣይኮነን። ካብ ግዜ ናብ ግዜ ጴጥሮስ ዝበኣሰ ናብ ሰኽራም እንዳኾነ መጺኡ። ማሙቕ ዝነበረ ገዛና ብዘፍርሕ ጽምዋ ክሰዓር ጀመረ። ጴጥሮስ ምሳና መኣዲ ምክፋል ገዲፍዎ ነይሩ። ዝበዝሐ ግዜ ንበይኑ እዩ ዝበልዕ ነይሩ። ኣብዚ ኩሉ ንደቅና ህይወትና ጽቡቕ ከም ዘሎ እናምሰልኩ ይቕጽል ነይረ። ሓደ ምሸት ጴጥሮስ ሰኺሩ ናብ ገዛ ይመጽእ። ኣብ ሳሎን ነይረ። ናባይ ቀሪቡ ድማ ኣፋጠጠለይ። ዓው ኢሉ ጸረፈኒ። ቃላቱ ኣዝዮም ኣጸየፍቲ ነይሮም። ደቅና ኣብ መደቀሲኦም እኳ እንተነበሩ፣ ግን ሕድሕድ ዘረባና ይሰምዕዎ ነይሮም እዮም። ጨዲሩ እንዳፈራርሐ፣ ርእሰይ ደፊኤ ከይመለስኩሉ ስቕ እንክብል፣ ነቲ ናይ ሳሎን ጠረጴዛ ብእግሩ ሃሪሙ ገምጢልዎ፣ እንዳንጸርጸረ ናብ መደቀሲኡ ኣተወ። ካብ ፍርሒ ዝተላዕለ ኩሉ ሰውነተይ ክንቀጥቀጥ ተሰምዐኒ። ኣብዛ ሓዳር ምስ ዝጸንሕ ነገራት እናኸበዱ ከም ዝኸዱ ፈለጥኩ። ሽዑ ምሸት እየ ድማ ከምዚ ኢለ ነዊሕ ክቕጽል ከም ዘይክእል ዝወሰንኩ። ንጽባሒቱ ንግሆ ናብ ርብቃ ትበሃል መሓዛይ ደዊለ ኩሉ ብዛዕባ ሓዳረይ ኣዕለልክዋ። ንሳ ምስ ሰብኣያ ዝተፋትሐት እያ ነይራ። ጠንካራ ኩኒ ነብያት፣ ብዘይካ ሰብኣይ ክትነብሪ ትኽእሊ ኢኺ። ዝኣክል ተዓጊስክዮ ኣለኺ። ሕጂ ክትገድፍዮ ጥራይ እዩ ዘለኪ ኢላትኒ። ዘረባኣ ድማ ንዓይ ምትብባዕ ፈጢርለይ ነይሩ። ኣብ ቀጻሊ ሰሙን ናብ ሓንቲ ጠበቓ ቤት ጽሕፈት ከይደ ክፋታሕ ከም ዝደለኹ እንክገልጸላ እናነባዕኹ እዩ ነይሩ። እታ ጠበቓ ክሳብ ዝረጋጋእ ብዓቕሊ ክትጽበየኒ ድሕሪ ምጽናሕ፣ ክፋታሕ መሰል ከም ዘለኒ፣ ሓድሽ ህይወት ክምስርት ከም ዝኽእል እናገለጸት ተተባቢዓትኒ ነይራ። እቲ ከይዲ ፍትሕ ክንድቲ ቀሊል ኣይነበረን። ክፋታሕ ከም ዝደሊ ምስ ተዛረብክዎ ጴጥሮስ ብጣዕሚ ጨደረ። ክፍእቲ፣ ጨካን፣ ሕማቕ ሰበይቲ ኢሉ ጸዊዕኒ። ወሲኹ፣ ስድራ ቤትና ይብትን ከም ዘለኹ ወቒስኒ ነይሩ። ግን ንሱ ኣይነበረን እቲ ሓቂ። ንሱ እዩ ቀዲሙ ስድራ ቤትና ክብተን ገይርዎ። ኣነ ኣብ ፍርሒ፣ ምርሕሓቕ ዝተመልአ ሓዳር ልዕሊ እቲ ብዓቕሊ ዝጸናሕክዎ ግዜ ክቕጽል ከም ዘይክእል ወሲነ ነይረ። እቲ ከይዲ ፍትሕ ንኽፍጸም ኣዋርሕ እዩ ወሲዱ ነይሩ። ደቅና ብጣዕሚ ሓዚኖም ነይሮም፣ ግና ድማ ተረዲእዎም ነይሩ እዩ። ንሕና ሰላም ኢና ንደሊ ማማ፣ ልዕሊ እዚ ስቓይኪ ክንርኢ ኣይንደልን ይብሉኒ ነይሮም። እዚ ዘረባኦም ድማ ኣበርቲዐ ንኽሰርሕ፣ ጠንካራ ንኽኸውን ይገብረኒ ነይሩ። እቲ ፍትሕ ምስ ተፈጸመ፣ ባዶነት ምስ ናጽነት ማዕረ ተሰሚዑኒ ነይሩ። ናይ ዓመታት ሰብኣየይ ስኢነ፣ ግን ከኣ ካብቲ ንዓመታት ዝጸንሐ ስቓይ ተገላጊለ። ኣብቲ መጀመርታ ሰሙን ፍትሕ ጋሻ ኮይኑኒ ክላመዶ ክብድ ኢሉኒ ነይሩ። ዝተሓዋወሰ ስምዒት የስተኣናግድ ነይረ። ዳግም ምንባርን ጽምዋን ብማዕረ ስምዐኒ። ሓደ ሓደ ምሸት ይነብዕ፣ ግን ድማ እቲ ጸጥ ዝበለ ዝሰኸረ ሰብኣይ ዘይጭድረሉ ገዛ እንክርኢ ፍሽኽ ይብል። መሻርኽቲ ህይወት የብለይን፣ ግን ድማ ናጽነት ኣለኒ ኢለ ድማ ንነብሰይ የጸናንዓ። ርብቃ መሓዛይ ጋቢዛትኒ፣ ናብ ከማይ ዝበላ ዝተፋትሓ ኣንስቲ ዝርከባሉ ማሕበር ተጸንበርኩ። እተን ኣንስቲ ብጣዕሚ ሕያዎት ኮይነን እየን ረኺበየን። እንቋዕ ብደሓን መጻእኺ ኢለን ተቐቢለናኒ። ታሪኽና፣ ስቓይና፣ ብውሑድ ድማ ሓጎስና ንካፈል ኢና። ሓደ ሓዲኤን ካብ ናተይ ዝኸፍአ ናይ ሓዳር ህይወት ዘሕለፋ እንክኾና፣ ገሊኤን ድማ ዝሓሸ ዘሕለፋ ነይረን። ግን በቲ ኢሉ በቲ ነንሕድሕድና ንረዳዳእ ነይርና። ንሕውየተይ እውን ጽቡቕ ኣበርክቶ ነይርወን። ክንድቲ ጽምዋ ንኸይስምዓኒ ገይረናኒ ነይረን። ኣብዚ ማሕበር ምስታፍ ምስ ቀጸልኩ፣ ሓደ ደስ ዘየብል ነገር ተዓዘብኩ። ሓደ ሓደ ዝተፋትሓ ኣንስቲ ስቓየንን ጽምዋኤንን ንኽርስዓ ጥራይ መስተ ይሰትያ፣ ምስ ዝተፈላለየ ኣወዳት ይድቅሳ ነይረን። መስተ ንጴጥሮስ እንታይ ከም ዝገበሮ ስለ ዝፈልጥ፣ ኣብ ዝኾነ እዋን ይኹን ናቱ መገዲ ከም ዘይክተል ምስ ነብሰይ ቃል ኣተኹ። ግን ሓደ ሓደ ግዜ ብዛዕባ ሰብኣይ ምሓዝ ይሓስብ ነይረ። ሰብኣይን ሰበይትን እንክርኢ እውን ይኸፍኣኒ ነይሩ። ግን ድማ ቅድሚ ሰብኣይ ምሓዘይ ክሓዊ ከም ዝግባእ ሓሰብኩ። ደጊመ ናብ ፍቕሪ ቅድሚ ምእታወይ ውሽጣዊ ሰላመይ ርግኣተይን ክመልስ ነይርኒ። ምንም እኳ ካብ ጴጥሮስ ናጻ እንተወጻኹ፣ ድሕሪ ፍትሕ ናብራ ኣዝዩ ከቢድ ኮይኑኒ ነይሩ። ናይ ገዛ ክራይን ካልኦት ወጻኢታትን በይነይ ክሽፍን ነይርኒ። ነዚ ድማ ንብዙሕ ሰዓታት እየ ዝሰርሕ። ካብ ስራሕ ድኽም ኢልኒ ናብ ገዛ ተመሊሰ እንከዕርፍ ድማ ጴጥሮስ መስተ እንተዝገድፎ ነይሩ ህይወትና ከመይ ምኾነ ኢለ እሓስብ። ግን ንገዛእ ርእሰይ ንቕድሚት እምበር ንድሕሪት ምምላስ ከም ዘየለ ብጥብቂ እዛረባ። እቲ ማሕበር ደቂ ኣንስትዮ ብዙሕ እዩ ጠቒምኒ። ምስአን ግዜ እንክሐልፍ ዋላ እኳ ንሓጺር ሰዓት እንተኾነ ፍትሕቲ ሰበይቲ ምዃነይ ረሲዐ እተ ነጻ ነብያት ይኸውን። ምስተን ደቂ ኣንስትዮ ብዙሕ ኢና ነዕልል። ካባና ገሊአን ዳግም ሓዳር ክምስርታ ዝምነያ ኣለዋ። ገሊአን ከኣ ንሓዳር እንዳማረራ ንጽል ኮይነን ከም ዝጸንሓ ይዛረባ። ዋላ እኳ ዝተፈላለየ ድሕሪ ባይታ ባህጊ ይሃልወና፣ ብሓደ ነገር ግን ንሰማማዕ ኢና። ፍትሕ መወዳእታ ኣይኮነን፣ ህይወት ትቕጽል እያ። ክሳብ ሕጂ ከበድቲ መዓልታት የሕሊፈ እየ፣ ግን ኣብ ገዛይ ደቀይ ይሕግዙኒ እዮም። ዋላ እኳ ብናይ ባዕሎም ህይወት ዝውጠሩ ይኹኑ፣ ግን ደሃየይ ይገብሩ እዮም። ቀዳመ ሰናብቲ ምሉእ ግዜኦም ምሳይ የሕልፍዎ። ናብ ዝኾነ ይኸዱን። ብዛዕባ ትምኒቶም፣ ስራሕ፣ ኣዕሩኽቶም የዕልሉኒ። ናይ ኣቦኦም ባህሪ ኣብ ህይወቶም ጽልዋ ከሕድር ስለ ዘይፈቐድሉ ብጣዕሚ ኮሪዐሎም። ሓደ ቀዳም ምሸት ደቀይ ምሳይ ኮይኖም ሓቢርና ድራር እናበላዕና፣ ሕልና ጓለይ ክምስ ኢላ፣ "ማማ፣ ሕጂ ከም ቀደም ጽብቕቲ ኮይንኪ ትረኣዪ ኣለኺ" በለትኒ ክምስ እንዳበለት። ብዙሕ ክምስታ ነይርዋ፣ ኣዝዩ ኸኣ ደስ ኢልኒ። ሕልና ጓለይ ልክዕ እያ ነይራ። ቀስ ብቐስ ይሓዊ እየ ነይረ። ከም ቀደም ምስ ርብቃ መሓዛይ ወክ ንገብር፣ ናብ መናፈሻ ንኸይድ። ካፈታት እንዳኸድኩ ምዝንጋዕ ጀሚረ ነይረ። ኩሉ ግዜ ርብቃ መሓዛይ፣ "ንሕና ነጻ ንንደልዮ ናይ ባዕልና ሓድሽ ህይወት ክንነብር ንኽእል ጠንካራታት ኣንስቲ ኢና" ትብለኒ ነይራ። ልክዕ ከምታ ኣነ ሓዳሽ ኮይነ ዝኣተኹ፣ ሓንቲ 35 ዓመት ዝገበረት ሰበይቲ ናብ ማሕበርና መጺኣ ተፋለጥኩ። ክልተ ቆልዑ ዝወለደት ኮይና፣ ሰብኣያ ናብ ካልእ ሰበይቲ ገዲፍዋ ስለ ዝኸደ ብጣዕሚ ተሃስያ ነይራ። ወትሩ ብዛዕባኣ እንክትዛረበና ከላ ንብዓት እዩ ዝቕድማ ነይሩ። ኣነ ድማ ኣብ ጎና ኮፍ ኢለ፣ "በይንኺ ኣይኮንክን፣ ንሕና ኣብ ጎንኺ ኣለና፣ ኣጆኺ" ይብላ ነይረ። ድሮ ሓውየ ሰባት ከጸናንዕ ጀሚረ። እቲ ዘሕለፍክዎ ስቓይ ኣብኣ ይሪኦ ስለ ዝነበርኩ እዩ። ከምቲ ርብቃ መሓዛይ ክብርትዕ ዝገበረትኒ ድማ ኣነ እውን ንሳ ክትብርትዕ ደልየ ነይረ። ቀስ ብቐስ ህይወተይ ናብ ንቡር እንዳተመልሰ መጺኡ እዩ። ናብ ስርሐይ ይወፍር፣ ገዛይ የጽሪ፣ ምስ መሓዙተይ ግዜ የሕልፍ፣ ሙዚቃ ይሰምዕ፣ መጻሕፍቲ የንብብ። ገዛይ ሰላም ክዓስሎ ጀሚሩ እዩ። ሓደ ሓደ ሰባት ምናልባት ዳግማይ ክምርዖ ከም ዝደሊ ይሓቱኒ እዮም። ግን ኣነ ቅድሚ ገዛእ ርእሰይ መሊአ ክብርትዕ ስለ ዝደሊ ድልውቲ ኣይኮንኩን። ምናልባት ካልእ እዋን ኢለ ይምልሰሎም። ሓደ ድሕሪ ቀትሪ ምስ ርብቃ መሓዛይ ኣብ መናፈሻ ኮፍ ኢልና፣ ሓንቲ ጓል ማሕበር ሰበይቲ ምስ ሓደ ሰብኣይ ኮፍ ኢላ ረኣናያ። እንክትረአ ከላ ሕጉስቲ ዝኾነት ትመስል። "ምናልባት ዳግማይ ፍቕሪ ጀሚራ ትኸውን" በለትኒ ርብቃ መሓዛይ። ንዓኣ ተሓጎስኩላ፣ ግን ኣብ ውሽጠይ ንእሽተይ ቃንዛ ተሰምዐኒ። ኣነኸ ዳግማይ መጻምድቲ ክረክብ ዶ ይኸውን ወይስ ንኹሉ ግዜ በይነየ ከሕልፎ ኢለ እንክሓስብ ግዜ ወሰድኩ። ሽዑ ምሸት ኣብ ገዛይ ኮይነ ብፍንስትራ ኣዝዩ ዝጸመወ ጎደና እንዳረኣኹ ብዛዕባ መጻኢየይ ሓሰብኩ። ድሕሪ ብዙሕ ሓሳብ ድማ መጻምድቲ ከም ዘየድልየኒ ሓሰብኩ። ዝተረፈ ዕድመይ ምስ ደቀይ እናተሓጎስኩ ከሕልፎ ወሰንኩ። ሰሙናት ተዓዚሩ፣ ኣነ ድማ እንዳበርታዕኩ ከድኩ። ኣብ ብዙሓት ንጥፈታት ይሳተፍ። ሕጂ እታ ፍትሕቲ ሓዘንተኛ ሰበይቲ ዘይኮንኩ፣ ገዛእ ርእሳ ዝሃነጸት፣ ሓድሽ ህይወት ምንባር ዝጀመረት ሓያል ሰበይቲ እየ ኮይነ። ሚኪኤለ ወደይ ክሓተኒ ናብ ገዛ እንክመጽእ፣ "ማማ፣ ጽምዋ ይስምዓኪ ኣሎ ድዩ?" ኢሉ ይሓተኒ። ኣነ እቲ ሓቂ እየ ዝምልሰሉ። "እወ፣ ግን ከመይ ምስ ብሕታውነት ተላሚደ ከም ዝነብር ተማሂረ ኣለኹ ምኬ ወደይ" ኢለዮ። ምስ ግዜ ምሉእ ብምሉእ ተለዊጠ እየ። እታ ኣብ ናይ ጠበቓ ቤት ጽሕፈት ዝነብዐት ሰበይቲ ኣይነበርኩን። ሓያል፣ ምቕልልትን ዝተረጋግአትን እየ ኮይነ ነይረ። እወ፣ ህይወትና ፍጽምቲ ኣይኮነትን። ሓደ ሓደ ግዜ ንጴጥሮስ ናፊቐ ዘይኮነስ፣ ነቲ ዝነበረና ስድራ ቤት እንዳናፈቕኩ ብሕታውነት ይስምዐኒ ነይሩ። ዋላ እኳ ብሕታውነት ይስምዐኒ ግን፣ ሰላምን ናጽነትን ነይሩኒ እዩ። ቅድሚ ዓመታት ጉድእቲ እኳ እንተነበርኩ፣ ሕጂ ጠንካራን ዝተረጋግአትን እየ። ነቲ ዝነበረ ናይ ስኽራን ፍርሕን ኣረጊት ህይወት ቻው ኢለ፣ ነቲ ሓድሽ ህይወት እንቋዕ ደሓን መጻእካ ኢለዮ ኣለኹ። መጻኢ ህይወተይ እንታይ ሒዝለይ ከም ዝመጽእ ርግጸኛታ ኣይብሉን። ምናልባት ንበይነይ ክቕጽል ይኸውን፣ ወይ እውን መጻምድቲ ክሕዝ ይኽእል ይኸውን። ግን ብሓደ ነገር ርግጸኛ እየ። መዓስ እውን ይኹን ናብቲ ናይ ቀደም ህይወተይ ተመሊሰ መስተ ናብራይ ክመርሖ ፍቓደኛ ከም ዘይከውን፣ ብተወሳኺ እውን ንገዛእ ርእሰይ ከም ዘይስእን ርግጸኛ እየ። ካብ ሕሉፍ ህይወተይ ብዙሕ ተማሂረ ኣለኹ። ወላ እኳ ህይወት ብብርቱዕ እንተጎድእትካ ክትሓዊ ከም ትኽእል፣ ሓዳርካ ፈሪሱ ማለት መጻኢኻ ፈሪሱ ማለት ከም ዘይኮነ፣ ሓንቲ ሰበይቲ ወዲቓ ብናይ ውልቃ ጻዕሪ ጥራይ ክትትንስእ ከም ትኽእል፣ ብተወሳኺ ብሕታውነት ክቐትለካ ከም ዘይክእል፣ እኳ ደኣስ ምስ መሓዙት ብንእሽቶ ሰሓቕን ሓጎስን ክትስዕሮ ከም እትኽእል ተማሂረ ኣለኹ። እወ፣ መብዛሕቲና ብኸምዚ ስቓይ ዝተመልአ ህይወት ነሕልፍ ንህሉ ወይ ኣሕሊፍና ንኸውን ኢና። ግን እቶም ስቓይ ሓይሊ ሒዞምልና እዮም ዝመጹ። ሽዑ ሓቀኛ ህይወት ኣብ ህይወትና ይኽሰት። ተፈጸመ። ነዚ ዛንታይ ስለ ዝተኸታተልኩም ኣዝየ የመስግነኩም። ምኽርኹም ወይ ድማ ሓሳብኩም ኣብ ቦታ ኮመንት ተገዲፍኩምለይ ኣዝዩ ደስ ይብለኒ። ሓፍትኹም ነቢያት። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ክለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።